ገሊኹም ትሚትኩም ፋራታት ጓል ኣንስተይቲ ባዕልኩም እሶም ክትሕነቑ ዝተሓነቑ እዚኦም ዳ እሶም ክትሕነቑ ኣለኩም ፋራ። ሕጂ እዛ ጓል ተሓኒቓ ዘላ ወዲ ዲኹም ገይራ ዋላ ባዕላ ብነብሳ? ብነብሳ ድያ? ከምዚ kijk, weet je wat het is? Wij proberen altijd ከምዚ ኩሉ ግዜ በቃ ዓቕምና ኢና ንፍትን ኣብ ህይወት ገለ ግን። ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እያ ተመሊሰ መጽየ እኒኹ። ናይ ሎማዓንቲ ሒዘልኩም ዝመጻኹ ቪድዮታት ብዛዕባ ሜሪ ሓፍትና ሓደ ሓደ ሓደሽቲ ሓበሬታታት ኣለዉ። እስኪ እቶም ቪድዮታት ርኢናዮም ንመለስ ክቡራት ተዓዘብቲ። ትምህርቲ ገለ ከመይ? ኦኬ፣ ኣነ ከምዚ ኣብዚ ዓዲ ብዙሕ እንደ ተማሂረ፣ ከምዚ ኒፎ ኣሎ፣ ይፈላለ ሌቨል ኣሎ። እቲ ተመረቕኩሉ ግን ከምዚ ከም ነርስ ኣሲስተንት እዩ። I think ኩላትና ንፈልጦ ንኾና ዝበዝሕና ወላ እንዳ ዓበይቲ ኮይኑ ግን ካብ ነርስ ትሕት ዝበለ እዩ። ሜዲሳይን ትህብ ትኽእል ኢኻ፣ መርፍእ ትወግእ፣ ብሓፂሩ ብዙሕ ነገር ኣሎ ክትገብሮ ዝፍቀደካ። ግን ከዓ ነርስ ግን ኣይኮንኩን። ናይ 3 ዓመት እያ እታ ትምህርቲ፣ እሳ ወዲአያ። ሕጂ ይሰርሕ ኣለኹ ማለት እዩ። ግን ጎኒ ጎኒ እቲ ነርስ ኣሲስተንት ድማ ኣነ ባዕለይ ማለት እዩ ሜክኣፕ ኣርቲስት ተማሂረ። እንታይ ትብሊ? እያ። ማለት ከምዚ ካብ ፈለማ ሓቂ ዘረባ ይሓሰብክዎን ነይረ፣ ግን በጋጣሚ ኣብ ገፀ ይገብር ነይረ እየ። ድሓር መጀመርታ ማለት እዩ ንሰበይቲ ብራዘር ያላ ሓፍታ ንዓ ኣላ። ንዓ ገይረላ ፈለማ ኣራንሺ። ናይ ፋሚሊ ጌርካ? ያ፣ ፋሚሊ እያ። ብኣ ጀሚረ እታ ቪድዮ ከማን ቲክቶክ ኣላ። ብኣ ጀሚረ ሽዑ ንሰበይቲ ብራዘር ገይረላ፣ ሓዛይ ገይረላ። ሽዑ I don't know ከምዚ ሞር ኣብ ሰባት ክገብር ጀሚረ፣ ሰባት ከዓ ክፅዋዓን ወይ ክሓታን ጀሚረን፣ ኣነ ከዓ ሞር ክለማመድ ጀሚረ። ግን ቅድሚ ንሱ ምጅማረይ ግን በቃ ኣነ ኣብ ህይወተይ ደስ ዝብለኒ ነገር እንተሃልዩ ባዕለይ ዝኽእሎ ወይ ከዓ ከምዚ ገለ ነገርስ ባዕለይስ ክመሃር ይደሊ ነይረ። ትምህርቲ ምሽ ትመሃር ኢኻ፣ ግን ከዓስ ገለ ነገር ሰብ ክወስደልካ ዋላ ዘይክእል ጎኒ ጎኒ ኣብ ኢድካ ዘሎ ነገር። ሕጂ ሓስብ ነይረ እንታይ ክገብር ኣለኒ፣ እንታይ ተገበርኩ፣ ምሽ ኣሎ እንታይ ዓይነት ቢዝነስ፣ ብኸምኡ እየ ሓሲበዮ ተማሂረ። ቅድሚ ኣምላኽ you made me cry. I was like, what the ብእውነት ንብዓት መፂኒ። Dank je wel. Dat is zo lief. ኣብ ቅድሚ ኣምላኽ ትፈልጢ ከምዚ kijk, weet je wat het is? Wij proberen altijd ከምዚ ኩሉ ግዜ በቃ ዓቕምና ኢና ንፍትን ኣብ ህይወት ገለ ግን ኣነ በቃ ከምዚ ኣይፈቱን እየ። እቲ ናትካ ህይወት ረሲዕኻ ካልእ ሰብ ምዃን ብጣዕሚ ካብ ዝፀልኦ ባህርያት እዩ። በቃ even ኣብዚ ዓበኻ ዕበ በቃ ምሽ ኣለዉ ኣብዚ ዓዲ መፂኦም ህይወቶም ረሲዖም ከም ኣብ ካልእ ዓዲ ዝዓበዩ ገይሮም ነብሶም ፕሪተንድ ዝገብሩ ገለ ኣይፈቱን እየ። በቃ I just በቃ ከማን ምሻ ንስኻ መሲልካ ምኻድ ክፈቱ መዓልቲ ኣብ ህይወተይ ሓቂ ዘረባ ማለት እዩ። ከም ትብልዮ ዘለኺ ኣነ ከዓ እሱ ምርኣኽ ስለ ዝረኣኽዮ ገለ ከዓስ ብጣዕሚ I don't know በቃ ብጣዕሚ ደስ ዝብል እዩ። ንስኽስ መተዓቢቲ ሓፍቲ ኢኺ ገለ ኣነ ዝኾነ ሰብ ዝዓበኹሉ ይኹን ዘበልክሉ ከም ክሕድ ኣይደልን እየ። በቃ ደስ ዝብለኒ ነገር ማለት እዩ። ግን ብዝኾነ ከዓ ደንኪ በለይ ቆንጆ ብጣዕሚ ሊፍ and ሪኤክ ከዓ ስፖርት ገለ ትገብሪ je bent zo veranderd. Ik ben echt trots op jou. ከማን ክድለልኪ ኣብ ቅድሚ ኣምላኽ ማለት እዩ። Ik ben bijna ክድለልኪ ገለ እንዳሓሰብኪ እየ። Ik ben echt trots op jou wat je doet. Tuurlijk, je bent gewoon single mom ገለ maar kijk, jij gaat gewoon ከምዚ je werkt aan jezelf en ንወድኻ je wordt gewoon beter mama voor hem. En je moet echt, echt trots zijn op jezelf, lieverd. Echt oprecht ማለት እዩ። En je moet weten ኣነ ኣብ ዝኾነ ነገር ኣብ ጎንኺ ኣለኹ። ኦኬ፣ even maakt niet uit wat het is። ኣነ ምሻ ዓቕሚ እንዲ ኩሉ ሰብ ዝሕግዘካ ገለ እታ ዓቕሚ ዝብላ ግን ክሕግዘካ ገለ ኩሉ ግዜ ኣብ ጎንኺ ኣለኹ ማለት እዩ። Je mag altijd mij vragen. Maakt niet uit wat het is። እታ ዓቕሚ ik wil jou helpen ማለት እዩ። Of course ሓገዝ ኣድልዩኪ ገለ ማለት ኣይኮነን፣ ግን ኩላትና ኣነ ከዓ ከምኡ ማለት እዩ። ወላ ኣነ ሰብ የለን ሓገዝ ከምኡ ik hou daarvan gewoon, weet je። ኣና ግሩፕ ካለ ሓንቲ ከዓ ከእትወኪ እትደሊኺ ከምዚ ናይ ዋልድ ገለ ዝሕግዘን ናይ ጅም ሕጂ ክንጅምሮ ኢና። Ik wil gewoon echt beter ናይ ሓበሻ mensen gewoon beter sterke vrouwen vormen. Echt, dat is gewoon mijn doel. Gewoon samen ኮይንካ ህይወት I don't know በቃ ህይወት ምሻሎ ብሓቦ ብዓወት ብገለ ትስዕራ ማለት እዩ። Dus echt dank je wel የኔ ቆንጆ። Het maakt mij echt zo gelukkig. Bedankt. Je hebt mijn verjaardag speciaal gemaakt, schatje. Dank je. En ልውሃትካ ሰዓምለይ። ከመይ ሓዲርኩም ጋይስ? ሰላም ክትህልውለይ ተስፋ ይገብር። ኩልኹም ዶ ከምዚ ከማይ ብዛዕባ እዛ ሜሪ ሓፍትናስ ድንጽው ኢልኩም በቃ እቲ ሓቂ ኣይምቕባል ኣቢኩም ደሎ? ኣነስ ትማሊ እየ ሃንደበት ፈሊጠ፣ ካብኡ በቃ ምድቃስ ኣቢኒ ለይቲ ሙሉእ በቃ I don't know እንድዒ ደንጊጸ፣ ብጣዕሚ ከዓ ተሰሚዕኒ ሓዚነ ማለት እዩ። ምክንያቱም ካብ ዘይትጽበዮ ሰብ በቃ ኣነስ ከምኡ እንተዝኸውን ከም ሰብ እንተዝኸውን እንዳበልካ ተስፋ ትገብረሉ፣ ንክንደይ ሰባት ሞቲቬት ዝገብር ሰብ፣ ላይፍ ስታይሉ ጽቡቕ መሲሉ ንደገ እንዳብለጭለጨ ስኑ ገይጹ እንዳሰሓቐ ሕጉስ ዝመስል ሰብ፣ ከምዚ ሃንደበት ከምዚ ዓይነት ነገር ከጋጥም ከሎ ነብሱ ኣጥፊኡ ክትሰምዕ ከለኻ በቃ ምእማኑ ይኣብየካ እዩ። ኣብዚ ሰሙን እዚ ንሰምዖ ዘለና ነገር እንድዒ ኣነ ኣምላኽ ባዕሉ ምሕረቱ የውርደልና ደኣ እምበር ሞት በዚሑ፣ ጭካነ በዚሑ። ኣብ ስደት ኮይንና ብጣዕሚ ንፈርሕ ኣለና። ሎምስ ኣብ ዝሓለፈ 2 ዓመት ብዙሕ ሞት፣ ምቅትታል፣ ምጭኽኻን፣ ነብስኻ ምጥፋእ እንዲና ርኢና። ግን ከም ሃፍቶም ዝብልዎ ሓውና ኣብ ላይቭ ነብሱ ዘጥፍአን ከምዛ ሜሪ ዝብልዋን ሓፍትናን ግን በቃ ነብሰይ ዝነኽኦ ብጣዕሚ ዝተሰምዐኒ ድቃስ ዝኸልአኒ ግን የለን። ምክንያቱም ናይ ብሓቂ ለዋሃትን ገርህታትን ኮይኖም እዮም ዝስምዑኻና። ንመላእ ስድራን ቤተሰብን መሓዙትን ቀረብትን ንኩሉ ጽንዓት ይሃብ እንዳበልኩ፣ ንሕና ኸ ካብዚ እንታይ ንመሃር? ኩሉ ንደገ ሕጉስ ዝመስል፣ ዝስሕቕ፣ ዝበልዕ፣ ዝሰቲ፣ ዝጫወት፣ ንኻልኦት ሰባት ዘጸናንዕ፣ ሞቲቬት ዝገብር፣ ጽቡቕ ላይፍ ዝነብር ዝመስለና ኩሉ ውሽጡ ጸገም ኣለዎ፣ ጭንቀት ኣለዎ፣ ሓዘን ኣለዎ። ከምቲ ብደገ ንሪኦ ከም ዘይኮነ ኢኻ ትመሃር። ካብኡ ከዓ ኩሉ ግዜ ነዚ እያ ኣነ ልዕሊ ዝኾነ ይኹን ጸገም ሽግር ዘጋጥመካ ብመሓዙትካ፣ ካብ ፋሚሊኻ፣ ካብ ሰብኣይካ፣ ካብ ዝኾነ ይኹን ጭንቀት ዘለኻዮ ስደት፣ መከራ፣ ናብራ፣ ህይወት፣ ነብስኻ ተቐድም፣ ምልስ ኢልካ ነብስኻ ትርኢ ኣለካ ዝብል ልዕሊ ነብስኻ ዝቐድም ነገር የለን። ነብስኻ እንድሕር ተረጋጊኡ ካልእ ነገራት ኩሉ ተርክበሉ ኢኻ፣ ትሓልፎ ኢኻ። ዘይሓልፍ ሽግር ከዓ የለን ኢለ ኩሉ ግዜ ዝዛረብ ማለት እዩ። ነቶም ሓደ ሓደ ኣሕዋትና ከዓ እቲ ሰብ ምስ ሰኣናዮ ህይወቱ ምስ ሓለፈ ካብ ጅግና እዩ ነይሩ፣ ከምዚ እዩ ነይሩ ኢልካ ምፑሳት ብህይወት ምሳና እንከሎ እንህቦ ኮመንት፣ ጃጅመንት፣ ጸርፊ፣ ስትረስ፣ ህይወቱ ከጥፍእ ንገብሮ ምድፍፋእ፣ ሓጎሱ፣ ኢሞሽኑ ኩሉ ንሕድግ ሰባት ንጠንቀቕ። ሞት ናብ ኩለና እያ። ንሓንቲ ሽኮሪና ሜሪ ትበሃል ነብሳ ቀቲላ። ጽብቕቲ፣ ንእሽተይ፣ ሃብታም። እንታይ ኮይና? ተስፋ ቆሪጻ። ብዙሕ ሰብ ተስፋ ቆሪጹ እዩ። ናብራ ቀሊል ኣይኮነን። ኩሉ ክህልወካ ኣይክእልን እዩ። ገዛ፣ መኪና፣ ሓዳር፣ ጥዕና፣ ፍቕሪ፣ ኩሉ ክህበካ ኣይክእልን እዩ። ሕጂ ንዓይ ወላ ሓንቲ ኣይሃበንን፣ ግን ነብሰይ ኣይቀተልኩን። ገሪምኒ እምበር ኣነ ቀደም ነብሰይ ክቐትል ዝግብኣኒ እዩ። ምስቲ ናብራይ፣ ምስቲ ናተይ ኩነታት ግን ኣይቀተልኩን። ስለምንታይ? ኣይትቕተል ተማሂረ። ወላ ንነብስኻ ኣይትቕተል። ሓጢኣት እዩ። ኤኒወይ። ኣነ እንታይ ይብለኩም እንደለ መሲልኩም? ጃስ ንእዝጋብሄር ሃብዎ ህይወትኩም። ናይ ብሓቂ ሓደ ከድሕነካ ዝኽእል ኣብዛ ሰዓት እዚኣ nobody can save you። እመኑኒ፣ ኖባዲ። እስኻ ንገዛእ ነብስኻ ክትሕግዛ ተዘይክኢልካ ወላ ሓደ። ሽዑ ስድራኻ ጸላእትኻ ይቕየሩ። ወላ ሓንቲ እኮ ይገበሩኻን። መሓዙትካ እቶም ትፈልጦም ትዕልሎም ዝነበርካ ጸላእትኻ ይቕየሩ። ወላ ሓንቲ ይወደሉኻን። ግን ናትካ ንስኻ ምስ ገዛእ ነብስኻ ስለ ዝተባእስካ ዘለኻ ምስኦም ኢኻ ሽዑ ባእሲ ትጅምር ማለት እዩ። ኩሉ ሰብ ጃጅ ዝገብረካ ዘሎ መስለካ፣ ኩሉ ሰብ በቃ ኮይንካዮ ዘለኻ ነገር ይንዕቐካ ዘሎ መስለካ፣ ኩሉ ሰብ ዘባሳጭወካ ዘሎ ይመስለካ፣ ኩሉ ሰብ ገለ መለ ኮይኑ ይስምዓካ። ስለዚ ኣብታ ሰዓት እቲኣ ምስ እግዚኣብሄር መተዓረቂ ኢኻ። ከምዚ ሽግር እንድሕር መጺኩም ብእውነት እግዚኣብሄር ላይክ ነቲ ዝፈትዎ ሰብ፣ ነቲ ሓያል ዝፈትዎ ንዑ ጥራይ እዩ ዝፍትኖ። ሽካ እኔ ሕና ሓሲበዮ ከማን ኣይፈልጥን እየ። ሕጂ ተሓኒቑ ሰብ ገለ ተኢሎምኒ፣ ዋ፣ እንታይ ከመይ ትመፅእ እቲ ሸይጣን ጓለይ? ንበይኖም ኣበርትዐሎም ኮይነ ከመይ ከመይ እዩ ዝብሎም? እንታይ እዩ ዝብሎም? ገርመኒ እውን። ሕንቕ ዝበላ ተኢሎም ገሃነም እሳት እዮም። ተኢልካ ገሃነም እሳት። ምስ ተሓነቕካ ተኺልካ ከለኻ። ተካል መርገ። ቡና ጽባሕ ንገብር። ጎጀመይ ትጋሕ ብል ስዳ። ሱ ሕና ኣለዎ። ሱ ይምትሃሊ ያለ ትርጉም ይብል። ገሊኹም ትሚትኩም ፋራታት ጓል ኣንስተይቲ በዓል እሶም ክትሕነቕ፣ ዝተሓነቑ እዚኦም ዳር። እሶም ክትሕነቑ ኣለኩም። ፋራ ክሕነቕ ጥራይ ዘሎ። ካልእ እምበር ኣይተሓነቕ። ኣዝማሪኖ እምበር ኣይተሓነቕ። ፋራ ምሕናቕ ውሕደ እያ። ሕጂ እዛ ጓል ተሓኒቓ ዘላ ወዲ ዲኹም ገይራ ዋላ ባዕላ ብነብሳ? ብነብሳ ድያ? ነቲ እግዚኣብሔር ኣምላኽካ ነቲ ኩሉ ዝፈጠረ ተመስገን በሎ። ተመስገን ቁልፊ፣ ተመስገን መሰረት እያ። ወሳኒት ከኣ እንታይ ኣላ? ስምዒትካ ተቆጻጸሮ። ምኽንያቱ ጣጣ ፈጢርካ ዘሎ እኮ ስምዒታት እዩ። ስምዒትካ እንተተቆጻጺርካ ህይወትካ መሊኽካ ኢኻ። ስምዒትካ ክትቆጻጸርካ ግን ኣተሓሳስባኻ ተቆጻጸር። ምኽንያቱ ኣደ ናይታ ስምዒት ኣተሓሳስባ እያ። እስኪ ክቡራት ተዓዘብቲ፣ ናይ ሜሪ ሓፍትና እዞም ዝነበሩ ቪድዮታት ከምቲ ዝሪኦኹሞ እዩ ዝመስል። ሓሳብ እንተሃልዩኩም ሓሳብኩም ኣብ ቦታ ኮመንት ክትገልጹ ትኽእሉ ኢኹም። ክቡራት ተዓዘብቲ፣ ናይ ሎማዓንቲ ቪድዮና እዞም ይመስሉ ነይሮም። ኣብ ቀጻሊ ቪድዮ ሓድሽ ሓበሬታ እንተሃልዩ ሒዘልኩም ክመጽእ እየ።